ጎይታ ይባረኽ። እግዚኣብሔር ኣምላኽ ዝተመስገነ ይኹን። ኣብዚ ናይ ሎም መዓልቲ መበል 21 መዓልትና፣ ከምቲ ኣቐድም ኣቢሉ ሓወይ ፓስተር እስክንድር ገብረ ሚካኤል ክብሎ ዝጸንሐ፣ መጀመርያና እዩ እምበር መወዳእታና ኣይኮነን። ጎይታ ይባረኽ። ስለዚ ኣብዚ እንጅምረሉ ዘለና ሓድሽ ጎደና፣ ሓድሽ ምዕራፍ፣ ሓድሽ ኣንፈት፣ ሓድሽ ስጉምቲ፣ ተለማሚድናዮን ኣስተማቒርናዮን ዘይንፈልጥ ሃዋሁ፣ ካብ ሰማይ ናብ ምድሪ ኣቕኒዑ ዘሎ ግሩም ዝኾነ ጅማሬ፣ ነታ እተወለድናላ ዕትብትና ዝተቐብረላ፣ ከምኡ ድማ ኣስማትናን ዘርእን ዝተዋህበና ምድርናን ሃገርናን፣ ህዝብናን ወለዶናን ዓሌትናን በዚ ዝቐነናዮ ቅንያት፣ ካብኡ ሓሊፉ ድማ ናብ ዝመጽእ ዘሎ ጎደናታት እንሳገረሉ ኣንፈት ስለ ዘለና እግዚኣብሔር ይመስገን። እቲ ሎማዓንቲ ሒዝናዮ እንባርኾ በረኸት፣ ናይቲ ዝተመኮርናዮ፣ ናይቲ ዝተለማመድናዮ፣ ናይቲ ጥዒምናዮ ብቕንኣት ዝጸናሕናዮ፣ ሕጂ ግን ብምእማን ኣብ ቅድሚ ኣምላኽን ኣብ ቅድሚ እታ ምድርን ኣብ ቅድሚ ኩሉ እቲ ኣብ ቅድሜና ተሰሪዑ ዘሎ ክቡር መኣዲ፣ እግዚኣብሔር ኣምላኽ ዝተመስገነ ይኹን፣ ናብኡ ገጽና እንኣትወሉ ስለ ዝኾነ፣ በረኸት ዝብል ሓሳብ ንእሽተይ ከካፍለኩም እፈቱ። እዚ በረኸት ዝብል ሓሳብ ኣብ መጽሓፍ ቅዱስና ብስፍሓት ዝተዛረበሉ ክፍሊ ስለ ዝኾነ፣ እግዚኣብሔር ኣምላኽ ዝተመስገነ ይኹን። ነየናይ፣ ነየናይ፣ ነየናይ ኢና ክንባርኽ? ከምቲ ኣቐዲሞም እቶም ቅድመይ ዝጸንሑ ኣሕዋት ክብልዎ ዝጸንሑ፣ ብዛዕባ እቲ ኣየራታ፣ ብዛዕባ እቲ ጠፈራታ፣ ብዛዕባ እቲ ሰማያታ፣ ብዛዕባ እቲ ምድራ፣ ብዛዕባ እቲ ሪሶርስስ ናይቲ ሃገር፣ ብዛዕባ እቲ ኣብታ ምድሪ እተወልደ ወዲ ይኹን ጓል፣ ዓቢ ይኹን ንእሽቶ፣ ሽማግለ ይኹን ህጻን ዝብልዎ ክኾነሎም ዘለዎ እግዚኣብሔር ዝተዛረቦ፣ ንሕና ኸኣ እነፈጽሞ እነጽድቖ ዘለና ጉዳይ ስለ ዝኾነ እግዚኣብሔር ይመስገን። በዚ ግዜ እዚ ሕጽር ዝበለ ናይ በረኸት ሓሳብ ክህብ እሞ፣ ዳሕራይ ናብቲ ጸሎት ክንኣቱ ኢና። እግዚኣብሔር ኣምላኽ ዝተመስገነ ይኹን። እዚ ናይ በረኸት ሓሳብ ካብ ኦሪት ዘፍጥረት ቀዳማይ ምዕራፍ ክጅምሮ እየ። ቁጽሪ 22 እንደገና ኸዓ ቁጽሪ 28 ከንብቦ እየ። እዚ ኣብዚ እንጅምሮ ዘለና ሓሳባቱ ምስቲ ቃል እንድሕር ደኣ ኸይድና፣ እግዚኣብሔር ይመስገን፣ ኣብቲ ቃል ሓይሊ፣ ኣብቲ ቃል መለኮትነት፣ ኣብቲ ቃል ድማ ፍጻሜ ስለ ዘሎ፣ እቲ ናይ መለኮትን ናይ ፍጻሜን ናይ ዲቫይን ኮኔክሽን ኢንተርቫል ድማ ኣብኡ ስለ እንረኽቦ እግዚኣብሔር ኣምላኽ ዝተመስገነ ይኹን። ኣምላኽ ድማ ፍረዩን ተባዝሑን ንምድሪ፣ ንማያት ባሕሪ ምልእዎ፣ ንኣዕዋፍ ከኣ ኣብ ምድሪ ይብዛሕ ኢሉ ባረኾም ኢሉ። ውርድ ኢልና ኣብቲ ቁጽሪ 28 እንድሕር ደኣ ኸይድና ኸኣ ኣምላኽ ከኣ ባረኾም። ኣምላኽ ድማ ፍረዩን ተባዝሑን ንምድሪ ኸኣ ምልእዋ፣ ምለኽዋ፣ ንዓሳ ባሕሪ፣ ንኣዕዋፍ ሰማይ፣ ኣብ ምድሪ ለመም ንዝብል ኩሉ እንስሳ ኸኣ ግዝኡ በሎም። ኣብዘን ክልተ ቦታታት እዚኣተን ኣብቲ ኦሪት ዘፍጥረት ክንሪኦ ዝጸናሕና፣ ቁጽሪ 22 እንደገና ቁጽሪ 28 እግዚኣብሔር ኣፉ ክኸፍት ከሎ፣ መጀመርያ ኣብ ወዲ ሰብ መጺኡ ኣፉ ክኸፍት ከሎ፣ ንሰብ ይኹን ወይስ ንዝኾነ ነገር ክበዝሕ እዩ ደልይዎ። እግዚኣብሔር ይመስገን። ንጽር ብዝበለ ሓሳብ ምእንቲ ክርድኣና፣ እቲ ዘይምብዛሕ፣ ዘይምስሳን፣ ዘይምጥጣዕ፣ ዘይምዕባይ፣ ዘይምስፋሕፋሕ ናይ እግዚኣብሔር መደብ ከም ዘይኮነ ንኹላትና፣ ብኣጋጣሚ ኣመንቲ ጥራይ ደይኮንኩም፣ ዘይኣመንቲ እውን ስለ ትሰምዕዎ፣ ናብ ምእማን ክትመጹ ድማ ኣብ ልብና ስለ ዘለኹም፣ እግዚኣብሔር ንዓኻትኩም እውን ጻውዒት ስለ ዘድልየና፣ እግዚኣብሔር ካብ ኣፉ መጀመርያ ዝወጸ ቃል እንታይ እዩ እንድሕር ደኣ ኢልና፣ እቲ ቃል መለኮታዊ ብዝኾነ ቃል ከምዚ ኢሉ እዩ ተዛሪቡ። ኣምላኽ ከኣ ባረኾም። ኣምላኽ ድማ ፍረዩን ተባዝሑን ንማያት ባሕሪ ምልእዎ፣ ኣዕዋፍ ሰማይ ኣብ ምድሪ ይብዝሑ ኢሉ ባረኾም ኢሉ። እግዚኣብሔር ይመስገን። እግዚኣብሔር ናይ በረኸት ኣምላኽ ስለ ዝኾነ፣ ኣብዚ ናይ በረኸት ኣፍ ደገ ምብራኽ ኢሉ ክዛረብ ከሎ፣ ካብ ኣፉ በረኸት ዝብል ክወፅእ ከሎ፣ ነዚ ምዕራፍ እዚ እንደገና ቀጺሎም እዮም። ኣብ ዘፍጥረት 2ይ ምዕራፍ ቁጽሪ 3 ድማ ኣምላኽ ከኣ ካብቲ ዝፈጠሮን ዝገበሮን ኩሉ ግብሩ ብኡ ስለ ዝዓረፈ ነታ ሳብዐይቲ መዓልቲ ባረኻን ቀደሳን ኢሉ። እግዚኣብሔር ይመስገን። ስለዚ ኣየራትና ክባረኽ ፍቓድ ኣምላኽ እዩ። ምድርና ክባረኽ ፍቓድ ኣምላኽ እዩ። ዘርእና ክባረኽ ፍቓድ ኣምላኽ እዩ። ዘሎና ምድራዊ ጽፍሕታት ኩሉ ክባረኽ ፍቓድ ኣምላኽ እዩ። እኳ ደኣ ነቲ ምድሪ ሓሊፍናስ ነተን መዓልትታት እውን ኣምላኽ ከም ዝባረኸን ኣብዚ ጽሑፍ ከም ዝንሪኦ ዘለና በረኸት ኣሎ። እዚ በረኸት እዚ ኣብ ሓድሽ ኪዳን እውን ሓሊፉ ኣሎ። ነቲ ናይ ሓድሽ ኪዳን በረኸት ብጠቕላላ ጠቓሚ ዝኾነ ሓሳባት ሒዝና ክንብሎ ከለናስ ምስቲ ቃልን ምስቲ መንፈስን ተሰማሚዕና ክንብሎ ኣብ ቅድሜና ድማ ውፅኢት ምእንቲ ክንርኢ፣ ፍረ ምእንቲ ክንርኢ ክኾነልና እዩ። ኣሕዋተይ፣ እቲ ቃል ብለና ስለ ዘሎ ኣምላኽ ባረኾም ስለ ዝበለና። እንደገና ኣብ ቀዳማይ ሓሳብ ካብቲ ብሉይ ኪዳን እንዳወፃእኹ ክኸይድ እየ እሞ ዳሕራይ ኣብቲ ሓድሽ ኪዳን እውን ክመጽእ እየ። እቲ ብሉይ ኪዳን ክንሪኦ ከለና ኣብ መዝሙር ዳዊት 144 ቁጽሪ 1 ኩላትና እንፈልጦ ቃል እዩ፣ ግና ከንብቦ ክደግሞ ምእማንና ኣብ ሰማያትና፣ ምእማንና ኣብ ጠፈራትና፣ ምእማንና ኣብ ህዋሳትና፣ ምእማንና ኣብቲ ሚነራልና፣ ምእማንና ኣብ ኩሉ ነገርና ምእንቲ እናተራእየን እናሰሰነን ክኸይድ እግዚኣብሔር ይመስገን። ኣብቲ መዝሙር 144 ቁጽሪ 1 ኣምላኽ እምባይ ነእዳወይ ውግእ ነጻብዐይ ድማ ሰልፊ ዝመሃረ ይባረኽ ኢሉ። እግዚኣብሔር ይመስገን። ይባረኽ። እንታይ ዝገበረ? ነእዳወይ ውግእ ነጻብዐይ ድማ ሰልፊ ዝመሃረ። እዚ ክንገብሮ ዝቐነና ናይ ትምህርቲ እዋን፣ እዚ ክንገብሮ ዝቐነና ናይ ውግእ እዋን፣ እዚ ክንገብሮ ዝጸናሕና ሰማያት ናይ ምጽራይ እዋን፣ እቲ ክንገብሮ ዝቐነና ንሰማያትናን ንጠቐራትናን ዝሓዘ ዘበለ ዝተፈላለየ ጥቕስታትን ዝተፈላለየ ኣርእስትታትን ጌርና ክንቅንንዮ ዝቐነናዮ ንሱ እናተምሃርናዮ፣ ሰልፊ እንዳተምሃርናዮ ስለ ዝጸናሕና ሕጂ ኸዓ ይባረኽ ንብሎ። እግዚኣብሔር ይመስገን። በረኸት ኣብ ልዕሊኡ፣ በረኸት ኣብ ልዕሊ እዚ ነገራትና እግዚኣብሔር ኣቐሚጡ ስለ ዘሎ፣ ኣብ ከምኡ ተወጢሑ መጽእ ስለ ዘሎ እግዚኣብሔር ነቲ ዝተወጥሖ ምውጣሑ ድማ ኣሜን መርሓባ ሓንጎፋይ ንብሎ ኸዓ ንሕና። እግዚኣብሔር ይመስገን። እቲ ሓንጎፋይ ዘብለና ዘሎ ምዉቕ ምዉቕ ስለ ዝበለና ኣይኮነን። እቲ ቃል ስርዓት ስለ ዘለዎ፣ በቲ ቃል ኣቢሉ ድማ እግዚኣብሔር ምንቅስቓስ ስለ ዝገብር፣ ፍንሕንሕ ስለ ዝፈጥር፣ ስለዚ በረኸት ኢልና ንዛረብ። ኣብ ዜና መዋእል ክኸይድ እየ። ኣብ ቀዳማይ ዜና መዋእል ኣብቲ ምዕራፍ 29 ቁጽሪ 10 ድማ፣ ዳዊት ድማ ኣብ ቅድሚ ብዘላ ማሕበር ንእግዚኣብሔር ባረኾ። በለ ኸዓ፣ ኣታ እግዚኣብሔር ኣምላኽ ኣቦና እስራኤል፣ ካብ ዘለኣለም ንዘለኣለም ብሩኽ ኩን። ካብ ዘለኣለም ንዘለኣለም ብሩኽ ኩን። ኣብ ቅድሚ እንታይ ኮይኑ እዩ? ኣብ ቅድሚ ብዘላ ማሕበር ንእግዚኣብሔር ባረኾ ኢሉ። ኣነ ንስኻትኩም ኣሕዋተይን ኣሓተይን ኣብዚ ቅድሚ እዚ 21 መዓልቲ ደው ኢልና ድማ ንእግዚኣብሔር በረኸት እንቕበለሉ፣ ኣብቲ ጾር ዝተሰምዓና ስፍራ ድማ በረኸት ንእውጀሉ እዩ። ስለዚ እግዚኣብሔር ኣብቲ ዘፍጥረት ከምኡ ኢሉ ባሪኹ፣ ኣብቲ ካልኣይ ምዕራፍ ድማ ንመዓልቲ ባሪኹ፣ እንደገና ድማ ንእስራኤል ኢሉ፣ ንእስራኤል፣ ሓወይ ተመስገን፣ ፓስተር ተመስገን ጠቒስዎ ጸኒሑ ነዚ ሓሳብ እዚ። ኣብቲ ዘኍልቍ 6ይ ምዕራፍ እንድሕር ደኣ ኬድና፣ ቁጽሪ 22 እንድሕር ደኣ ኣንቢብናዮ ድማ፣ ደግሞየ ዘለኹ ምስቲ ሓወይ ፓስተር ተመስገን ክጠቕሶ ዝጸንሐ። ኣብቲ ቁጽሪ 22 ክሳብ 27 ዘሎ፣ እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ንኣሮንን ንደቁን ከምዚ ኢልካ ተዛረቦም፣ ንደቂ እስራኤል ከምዚ ኢልካ ባርኮም። እግዚኣብሔር ይመስገን። ንእስራኤል ከምዚ ኢልካ ተዛረቦ፣ ንእስራኤል ከምዚ ኢልካ ባርኮ። ንደቂ ኣሮን ድማ በቲ ዘለዎም ፍርሃትን በቲ ዘለዎም ምእማንን ኣብቲ ንሳቶም ዝዓይዎ ዕዮ ድማ እግዚኣብሔር ንህልውንኡ ብንጹር ምእንቲ ክገልጾ ባርኮም ኢልዎ። እግዚኣብሔር ይባርካን ይሓሉኻን። እግዚኣብሔር ገጹ የብርሃልካ፣ ጸግኡ ኸኣ ይሃብካ። እግዚኣብሔር ገጹ ይምለሰልካ፣ ሰላሙ ድማ ይሃብካ። ከምዚ ገይሮም ስመይ ኣብ ደቂ እስራኤል የንብሩ፣ ኣነ ኸኣ ክባርኾም እየ ኢሉ። እግዚኣብሔር ይመስገን። ስለዚ ግደን ተራን ከም ዘለና ብሉይ ኪዳን ይዛረበና ኣሎ። ንሕና እውን እንታይ ክንገብር? ክንባርኽ። ንሕና እውን እንታይ ክንገብር? ነቲ እግዚኣብሔር ዝበሎ ኮንፈርምድ ክንገብሮ፣ ክነጽድቆ። ነቲ እግዚኣብሔር ክኸውን እዩ ዝበለና እወ ኢልና ምስቶም ሰማዕቱ ክሓብር ከሎ ንሕና ኣሜን ክንብል ከለና፣ ዓይንና ዘይረኣዮ፣ እዝንና ዘይሰምዖ፣ ኣብ ልብና ዘይተሓስበ ነቲ ኣምላኽ ዝዓቆረልና ምዕቋር ደበኽ ኢልና ንኣትዎ። እግዚኣብሔር ይመስገን። ስለዚ ጽቡቕ ነገራት ክረኽበና፣ ብጽቡቕ ነገራት ምምራቕ ክንክእል፣ በረኸት ክዓዝዝ። ስለዚ እዩ ሃዋርያ ጳውሎስ ኣብ ኤፌሶን ቀዳማይ ምዕራፍ ፍቕዲ 3፣ እቲ ብሰማያዊ በረኸት ዝባርኸና ኣቦ ጎይታና ኢየሱስ ክርስቶስ ብሩኽ ይኹን ኢሉ። ብሰማያዊ በረኸት ኣብዚ ክንሪኦ ጸናሕና፣ ናይ ምድራዊ ነገር ክንርኢ ጸኒሕና፣ ኣብቲ ድማ ብሰማያዊ ነገር ዝባረኸና ኢሉ። እግዚኣብሔር ይባረኽ፣ እግዚኣብሔር በረኸት ይህብ፣ ሰባት እውን በቲ በረኸት ዝሃቦም ይባርኹ እዮም፣ ይባርኹ እዮም፣ ይእመኑ እዮም። ሃዋርያ ጳውሎስ ኣብቲ ካልኣይ ቆሮንጦስ ንሰብ ቆሮንጦስ ክጽሕፈሎም ከሎ ኣብቲ 13 ምዕራፍ ቁጽሪ 13፣ ጸጋ ጎይታና ኢየሱስ ክርስቶስ፣ ፍቕሪ እግዚኣብሔር ኣምላኽ፣ ሕብረት መንፈስ ቅዱስ ምስ ኩልኻትኩም ይኹን ኢሉስ ኣሜን ኢሉ። እቲ በረኸት ይሓልፍ፣ ኤክስተንድ ይገብር። ካብቲ ዝጸንሖ ናብ ርሕቀት ይኸይድ፣ ካብቲ ሕጹር ናብ ዝርጉሕ ይሓልፍ፣ ካብቲ ውሱን ናብ ዘይውሰን ደረት ይኸይድ። ስለዚ ናብ ዘይውሰን ደረት ክኸይድ ምእንቲ እግዚኣብሔር ባርኽ፣ ባርኾ። ሕጂ ክንባረኽ ከለና ኣሕዋተይ፣ እግዚኣብሔር ንስራሕ፣ ንዕዮ፣ ንትግባሬ፣ ንፍጻሜ ደበኽ እዩ ዝብል። ጆን ወስሊ፣ ኣነ እንድሕር ደኣ ዘይጸለኹ እግዚኣብሔር ስራሕ ኣይሰርሕን እዩ። ኣነ እንድሕር ደኣ ጸልየ እግዚኣብሔር ስራሕ ይሰርሕ። ምኽንያቱ ኣምላክ ካብ መጀመርታ ኩሉ ስርሑ ፈጺምዎ ስለ ዝኾነ፣ ንዓይ ንወስሊ ኢሉ ክምልስ ኢሉ ግን ኣነ ዝጸለኽዎ ክምልስ ኢሉ እግዚኣብሔር ስራሕ ይሰርሕ ኢሉ። ብሩኻት ኣሕዋተይን ኣሓተይን፣ ንሕና ኣብዚ ዕጫ እዚ ቦታ ኣለና። ንሕና ናይዚ ዕጫ እዚ ግደ ኣለና። ንሕና ናብዚ ዕጫ እዚ ክንዋፈር ኣምላኽ ዝዓደመና ህዝብን ወለዶን ኣወዳትን ኣዋልድን ኢና። እግዚኣብሔር ይመስገን። ስለዚ ኣምላኽ ባርኹ ስለ ዝበለና ክንባርኽ፣ ንበረኸት ዝኸውን ቃል ክንዛረብ፣ ንበረኸት ዝኸውን ኣዋጅ ክንእውጅ፣ ንበረኸት ዝኸውን መለኸት ክንሃርም፣ ንበረኸት ንጥለት ንምብትታን ከም ዝረኣናዮ ንምትእኽኻብ ዝኸውን ድማ ክንርኢ እግዚኣብሔር ይመስገን። ኣብቲ ዘዳግም 27 ምዕራፍ፣ ኣብቲ ዘዳግም 28 ምዕራፍ፣ ኣብ ክልቲኡ ቦታታት ክንከይድ ከለና፣ ነቲ ናይ ዘዳግም 27 ምዕራፍ ቁጽሪ 12፣ ዮርዳኖስ ምስ ተሳገርኩም ኢልዎም እግዚኣብሔር። ዮርዳኖስ ምስ ተሳገርኩም፣ ነዚ ናይ ጸበባ እዋን ስለ ዝተሳገርናዮ፣ ኣብ ዝተሳገረ ቦታ ኮይንና እንእውጆ ኣዋጅ እዩ እዚ። እግዚኣብሔር ይመስገን። ጸበባ ብኣና ከም ዘይሓልፍ፣ ሽግር ብኣና ከም ዘይሓልፍ፣ ህውከት ብኣና ከም ዘይሓልፍ፣ ምንዕዓቕ ብኣና ከም ዘይሓልፍ፣ ምጉንናጽ ብኣና ከም ዘይሓልፍ፣ ምትንዃል ብማእከልና ከም ዘይሓልፍ፣ እታ መንገዲ ቅድስቲ መንገዲ እያ፣ ብኣኣ ኸኣ እሙናት ጥራይ ክመላለሱ እዮም ኢልና ኣሎ ኢሳያስ 35 ቁጽሪ 8። መንገዲ ምድሓን ብኣኣ ክኸውን እዩ። እቲ መንገዲ እቲ ድማ ቅዱሳት ጥራይ ብኡ ክሓልፍዎ እዮም። ኣብ ናይ ቅድስናን ዝቐደሰናን ኣምላኽን ቦታ ኮይንና ንባርኽ። ዘዳግም 28 ምዕራፍ ካብ ቁጽሪ 1 ክሳብ 12 እንተ ደኣ ርኢናዮ፣ እዚ ኣብ ዮርዳኖስ ዝጀመረ፣ ዮርዳኖስ ምስ ተሳገሩ ዝጀመርዎ በረኸት ኣብቲ ዘዳግም 11 ምዕራፍ ቁጽሪ 29 ከንብቦ እየ። እግዚኣብሔር ኣምላኽ ዝተመስገነ ይኹን። ኣብ ዘዳግም 11 ምዕራፍ ቁጽሪ 29 ከምዚ ዝብል ቃል ክንረክብ ኢና። ክኸውን ድማ እዩ፣ እግዚኣብሔር ኣምላኽካ ናብታ ክትወርሳ እትኸዳ ዘለኻ ምድሪ ምስ ኣእተወካ፣ ነቲ ምርቓ ኣብ ከረን ገርዜም፣ ነቲ መርገም ኣብ ከረን ዒባል ኮንካ ንገር ኢሉ። ራእይዋ፣ እታ ቀዳመይቲ ኣብዚኣ እግዚኣብሔር ዝዛረባ ዘሎ በረኸት እያ። ነቲ ምርቓ ኣብ ከረን ገርዜም ኮንካ መርቆ። ስለዚ ክትምርቖም ከለኻ እቲ ምርቓ ንስኻ ተሳጊርካሉ ስለ ዝኾንካ፣ ሓደ ምስክር ናተይ ስለ ዝኾንካ፣ ሓደ ዝጠዓምካዮ ካባይ ስለ ዘለካ፣ ነቲ ኣነ ዝበልክዎ ክፍጽሞ ይኽእል ምዃነይ ስለ ዝኣመንካ፣ ንስኻ ኸኣ ባርኮም ኢልዎ ንሙሴ። እግዚኣብሔር ኣምላኽ ዝተመስገነ ይኹን። ንሕና እውን ኣሕዋተይን ኣሓተይን ክንባርኽ ዝተጸዋዕና ኢና። ኣብዚ ቦታ እዚ፣ ኣብዚ ስፍራ እዚ ኮይንና በረኸት ኢና ክንእውጅ እግዚኣብሔር ዝደልየና ዘሎ። ስለዚ እዚ በረኸት እዚ እንዳኣወጅናዮ ከለና፣ ኣብዚ በረኸት እዚ ዘሎ ብርሃን ድማ እናደመቐ ከም ዝወፅእ ፈሊጥና ንኣፍና ንኸፍት። ከምቲ ትማል ክፍኣትን ሕሰምን ውርደትን ብኣና ክሓልፍ ከሎ ኣፍ ደገ ዝኸፈትናሉ፣ ሎሚ ድማ እቲ በረኸትን ጠልን ራሕስን ራህዋን ዕረፍትን ስኒትን ልምላሜን ጥለትን ሰማያዊ መኣድታት እናበዝሓሉ ዝኸይድ ወለዶን ህዝብን ዓሌትን እናበዝሓሉ ዝኸደሉ ኣዋጅ ክንእውጅ። እግዚኣብሔር ኣምላኽ ዝተመስገነ ይኹን። እዚ ኣዋጃት እዚ ክንእውጆ፣ ናብዚ ኣዋጃት እዚ ወፂና ድማ ነቲ ዘሎ ኩነታት ምእንቲ ክንገልጾ፣ እቲ ቃሉ ኣፍ ደገ ዝሃበና ኣምላኽ፣ በቲ ቃል ጌርና ድማ ነቲ ኣምላኽና ዝገብሮ ዘሎ ግብሪ ኣብ ኩሉ ስፍራና፣ ኣብ ደቀቕትን ኣብ ዓበይትን፣ ኣብ ረዘንትን ኣብ ፈኮስትን፣ ኣብ ዝረአን ኣብ ዘይረአን፣ ኣብ ሚነራል፣ ኣብ ሪሶርስስ፣ ኣብ ሃብቲ፣ ኣብ ምዕባለ፣ ኣብቲ ሃብቲ ጸጋታት ዝበሃል ኣብ ትሕቲ ምድሪ ዘሎ ባሕርታትናን፣ ወእግዚኣብሔር ኣምላኽ ዝተመስገነ ይኹን። ነቲ ዘይጠዓምናዮ ብሽም ግና ንሰምዖ ዘለና ብኢድና ክንጭብጦ፣ ኣብ ኢድና ክነረምስሶ፣ በሊዕናሉ ክንጸግብ፣ ወንጌል ነዚ ኩሉ ኣፍ ደጌታት ስለ ዝኸፍተልና፣ ኣብዚ ናይ ወንጌል ብርሃን፣ ኣብዚ ዝተኸፍተ ሰማይ፣ ኣብዚ ዝተዘርግሐ ሰማይ፣ ጠቐራትና ዝተላዕለሉ ሰማይና ኣብኡ ኾይንና ክንእውጅ ኢና። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ኣምላኽ ዝተመስገነ ይኹን። ንሕና ከምዚ ክንብል ኣምላኽ ዕድል ስለ ዝሃበና፣ ሓደ ቃል ኣብ ቀዳማይ ቆሮንጦስ 10 ምዕራፍ ከንብቦ እየ እሞ ቀጥታ ናብቲ ምብራኽ ክንኣቱ ኢና። ቀዳማይ ቆሮንጦስ 10 ምዕራፍ ቁጽሪ 16፣ እታ ንሕና እንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እግዚኣብሔር ይመስገን። እታ እንባርኻ ናይ በረኸት ጽዋዕ እግዚኣብሔር ቅድመይን ቅድሜኻትኩምን ኣቐዲሙ ኣብ 400 ዓመት ድሕሪ ልደተ ክርስቶስ ዝኣተወ ናይ ወንጌል ጩራ ናብ ምድርና ብዘበን ንጉስ ኢዛና፣ እቶም ሰብ ሶርያ ካብ ሶርያ ንህንዲ ክሰግሩ ከለዉ፣ ኣብ ማእከል ባሕርታት ኤርትራ ጀላብኦም ተሰይረን፣ ንጉስ ኢዛና ነቲ ሓደ ሰብኣይ ምስ ክልተ ደቁ ናብ ሃገር ህንዲ ወንጌል ክሰብኽ ካብ ሶርያ ዝተበገሰ ሰብኣይ ኣሲሩ ናብ ምድሪ ኤርትራ ኣሲሩ ከም ዘቐመጦ፣ እቲ ኣቦ ድማ ብጥዕና በቲ ናይ ማእሰርቲ ሕሰም ኣብቲ ቤት ማእሰርቲ ምስ ሞተ፣ ነቶም ክልተ ደቂ ሓዉ ግና ፈትሕዎም። ንሳቶም ከኣ ነቲ ንጉስ ኢዛና ወንጌል ሰቢኾም ኣብ ኤርትራ ኣብ ድዋርዋ ዝበሃል ቦታ ጥምቀት ማይ ከም ዝገበረ፣ እዚ በረኸት እዚ ኣለዋ እታ ምድርና። እግዚኣብሔር ይመስገን። ስለዚ እዚ ጽዋእ እዚ ኣሎ ኣብቲ ምድርና። ነዛ ጽዋእ እዚኣ ሒዝና ክንባርኽ፣ እቲ ደም ክርስቶስ ኣብ ምድርና ዝዓየየሉ ቦታ ንዕኡ ብምሕባር ብምስምማዕ፣ ነቲ ቅድሚ 400 ዓመት ድሕሪ ልደተ ክርስቶስ ዝነበረ ናይ ወንጌል ብርሃን ሕጂ እውን ክደምቕ እግዚኣብሔር ይመስገን። ሕጂ እውን ክነድድ፣ ሕጂ እውን ክዕምብብ፣ ሕጂ እውን ክጓላላሕ፣ ሕጂ እውን ከም እሳት ሰደድ ክኸውን። ናብዚ ሰደድ እዚ ኣቲና ነታ እንባርኻ በረኸት ክንፈልጣ እግዚኣብሔር ይመስገን። ማንም ካልእ ህዝቢ ኣብቲ ከባቢና ከምዚ ዓይነት ዝረኸበ ኣይነበረን። ንሕና ኢና ረኺብናዮ፣ እግዚኣብሔር ይመስገን። ስለዚ ምስዚ ናይ ቀዳማይ ቆሮንጦስ 10ይ ምዕራፍ ቁጽሪ 16 እታ ንሕና እንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እግዚኣብሔር ይመስገን። እግዚኣብሔር ኣምላኽ ዝተመስገነ ይኹን። ጎይታ ይባረኽ። ኣየ ክንደይ ተዓዲልና፣ እግዚኣብሔር ይመስገን። እግዚኣብሔር ኣምላኽና ነመስግነካ ኣለና። እግዚኣብሔር ኣምላኽና ልዕል ነብለካ ኣለና። እግዚኣብሔር ኣምላኽና ነቲ ዝበልካዮ ኣብ ማእከል ዓመታት ንስራሕካ ህያው ግበሮ ተባሂሉ ተጻሒፉ ዘሎ፣ ወእግዚኣብሔር ንህያውነትካ ዝሞተ ዓጻጽምትና ተለጋግቦ ስለ ዘለኻ፣ ፋሕፋሕ ዝበለና ተዓኻኽቦ ስለ ዘለኻ፣ ዝተዘርወና ተምጽኦ ስለ ዘለኻ፣ ኣብቲ ንሕና ኣይንኽእሎን ዝበልናላ ከኣልነትካ ስለ ዝረኣና፣ ወእግዚኣብሔር ጎይታ ሰራዊት፣ እንሆ ድማ ኤርትራ ካብ ጫፍ ንጫፍ፣ ካብ ወሰን ንወሰን ዘለዋ ዝረአን ዘይረአን፣ ዝተፈልጠን ዘይተፈልጠን፣ ህዝብን ወለዶን ዓሌትን፣ ወእግዚኣብሔር ጎይታ ሰራዊት፣ መንግስታን ምድራን ህዝባን ኩሉ ብበረኸት ጠሰሰሰሰሰስ እናበለ ክሓልፍ፣ ከምቲ ኣውሊ ካብ ሰማይ ዘኒቡ ኣብ ምድሪ ኣጠልጢ እንሪኦ፣ ወእግዚኣብሔር ኣውልና እንዳዘነበ፣ ኣውልና እንዳዘነበ፣ ኣውልና እንዳዘነበ፣ ንኹሉ ደረቕና ኸዓ እንዳለምለመ፣ እግዚኣብሔር ጎይታ ሰራዊት እናለምለመ፣ ሰማያትና እንዳተቐደ እንዳበርሀ፣ ንሕና ድማ ወእግዚኣብሔር ንስኻ ኣብ ከተማ ብሩኽ፣ ንስኻ ኣብ መሮር ብሩኽ ዝኾነ ህዝብን ምድርን ስለ ዝሃብካና ነመስግነካ ኣለና። እዚ ብሩኽ ዝኾነ ተባዕታይ፣ እዚ ብሩኽ ዝኾነ ኣንስታይ፣ እዚ ብሩኽ ዝኾነ ዓቢ፣ እዚ ብሩኽ ዝኾነ ህፃን፣ እዚ ብሩኽ ዝኾነ ማዕድናት ናይ ምድርን ሃገርን፣ ከምኡ ከዓ ናይ ወንጌል ሰደድ ብሩኽ ዝኾነ እግዚኣብሔር እናባረካን እናባረካን ንበረኸት እንዳገበርካና ናብ ዙርያና ኣስፋሕፊሕና ክንርኢ፣ ዶባትና ዘይተገተረ ክግተር፣ ዶባትኪ ገትሪ መታኸልኪ ከዓ ኣርሕቢ ተባሂሉ ከም ዝተጻሕፈ ነርሕቦ ኣለና፣ ኤክስተንድ እንገብሮ ኣለና ኩሉ ነገርና ብጎይታ ብየሱስ ክርስቶስ ስም። ኤክስተንድ እንገብሮ ኣለና፣ ነስፋሕፍሖ ኣለና፣ ንዝርግሖ ኣለና፣ ንግትሮ ኣለና። መታኸልኪ ብዘይልክዕ ገትርዮ ተባሂሉ ተጻሒፉ ስለ ዘለዎ እግዚኣብሔር ክብሪ ንህበካ ኣለና። እግዚኣብሔር ኣብ መንጎ ኣሕዋተይን ኣሓተይን፣ ኣብ መንጎ ዓበይትን ንኣሽቱን፣ ኣብ መንጎ ለባማትን ምሁራትን፣ ኣብ መንጎ ጎራዙን ህፃውንትን ወእግዚኣብሔር በረኸት ኣቐሚጥካ ኣብ ልዕሌና ከም ጠሊ ረስረስ እናበለና ስለ ዝኾነ ክብሪ ንህበካ ኣለና። ዝተረፈ እዋንና ኣሕዋተይን ኣሓተይን ኩሎም ክትባርኽ ብየሱስ ክርስቶስ ስም ልምነካ ኣለኹ። ኣሜን።